ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶሉስ 17 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ልኡኽ ኤርትራ ኣብ ጄኔቫ ስዊዘርላንድ ኣብ ዝቀናዕ ዘሎ መበል 59 ዋዕላ ባይቶ ሰብኣዊ መሰላት ይሳተፍ ኣሎ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ምስ ነበርቲ ፎሮ ኣብ ጉዳይ ትምህርቲ ዘትያ። ኣብ ናቕፋ እትርከብ ቤት ትምህርቲ ስነ ኪነት ዊና 120 ተምሃሮ ብሰርቲፊኬት ኣመሪቓ። ዓመታዊ ዋዕላ መራሕቲ ጉጅለ ሸውዓተ ማለት G7 ኣብ ካናዳ ተኸፊቱ። ኣሜሪካን ብሪጣንያን ገለ ክፋል ናይቲ ኣብ ዝሓለፈ ወርሒ ዝበጽሕኦ ንግዳዊ ስምምዕ ዘተግብር ሰነድ ከቲመን። ቻይናን ካዛኺስታንን ክልተኣዊ ዝምድንአን ምትሕብባረን ንምሕያል ተሰማሚዐን። ዝርዝር ዜና። ልኡኽ ኤርትራ ኣብ ጄኔቫ ስዊዘርላንድ ኣብ ዝቃናዕ ዘሎ መበል 59 ዋዕላ ባይቶ ሰብኣዊ መሰላት ይሳተፍ ኣሎ። ብዛዕባ እዚ ዝተዳለወ ጸብጻብ ገርመስቀል ገረዝጊሄር ከቕርቦ እዩ። እቲ ባይቶ ንጉዳይ ሰብኣዊ መሰላት ኣብ ኤርትራ ኣመልኪቱ ኣብ ዝዘተየሉ ልኡኽ ኤርትራ መግለጺ ኣቕሪቡ። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ልኡኽ ናብ ቤት ጽሕፈት ውድብ ሕቡራት ሃገራትን ካልኦት ኣህጉራውያን ውድባት ኣብ ጄኔቫ ኣቶ ሃብቶም ዘርኣይ ኣብ ዘስምዖ መደረ፣ እቲ ብፍሉይ ጸብጻቢ ዝቐረበ ኣብ ዘይተረጋገጸ ክስታትን ዝውግ ገምጋማትን ዝተሰረተ መግለጺ ብመንፈሱ ትሕዝቶኡን ኣገባቡን ካብ ናይ ዝሓለፈ ዓመታት ከም ዘይፍለ ብምግላጽ፣ ወድዓውነት፣ ግሉጽነት፣ ተሓታትነትን ሚዛናውነትን ከም ዝጎድሎ ኣብሪሁ። ዋላ እኳ ገዚፍ ብድሆታት እንተሎ፣ ኤርትራ መነባብሮ ህዝባ ንምምሕያሽ ዝኣተወቶ ጽኑዕ መብጽዓ ንምትግባር ትሰርሕ ከም ዘላ ዝጠቐሰ ልኡኽ ኤርትራ፣ ኣብ ኣገደስቲ ጽላታት ከም ትምህርቲ፣ ጥዕና፣ ጾታዊ ምዕሩይነትን ዘላቒ ልምዓትን ናይ ቀዳምነት ቀዳምነት ሂባ ወፍሪ ትገብር ምህላዋ ብሰፊሑ ገሊጹ። ኤርትራ ኣብ ሓባራዊ ምክብባርን ምዕሩይነትን ዝተመርኮሰ ሃናጺ ኣህጉራዊ ጽምዶ ትድግፍ ዝበለ ኣቶ ሃብቶም፣ ብመንገዲ ሕጋዊ መስመራት ከም እትሰርሓሉ ብምጥቃስ፣ ፖለቲካዊ ድፍኢት ዘለዎ ተጻባኢ ኣገባባትን ድርብ ዕያርን ግና ከም እትቃወም ኣነጺሩ። ኣብዚ መጋባእያ መግለጺ ካብ ዘቕረባ 37 ሃገራት፣ እተን 32 ንኤርትራ ኣብ መዳይ ምርግጋጽ ሰብኣዊ መሰላት ብምንኣድ ኣብ ኣህጉራዊ መጋባእያታት ተካይዶ ዘላ ንጡፍ ጽምዶ ክትቅጽሎ ተላብየን። እዚ ደገፍ እዚ ብሰበብ ሰብኣዊ መሰላት ንኤርትራ ንምስይጣን ቅድሚ 13 ዓመታት ዘመተ ካብ ዝጅምር እቲ ዝለዓለ ደገፍ ሃገራት እዩ። ዝሓለፈ ዓመት መግለጺ ካብ ዝሃባ 26 ሃገራት፣ ኤርትራ ደገፍ ናይ 19 ሃገራት ምርካባ ዝዝከር እዩ። ልኡኽ ኤርትራ ነቲ ኣጋጣሚ ተጠቒሙ ንድምጺ ብድምጺ ናይ ምስዓር መስርሕ ኣበጊሱ ምህላው እቲ ዝበጽሓና ሓበሬታ ኣፍሊጡ። የቐንየልና ገረመስቀል ገረዝጊሄር። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብ14ን 15 ሰነ ምስ ነበርቲ ምምሕዳራት ከባቢ ሮብሮብያን ማልካን ኣብ ዝገበረቶ ርክብ ኣብ ጉዳይ ተሳታፍነት ኣብ መኣዲ ትምህርቲ ዘተኮረ ዘትያ። መንግስቲ ማሕበራዊ ኣገልግሎት ኣብ ምስፋሕ ብሓፈሻ፣ ኣገልግሎት ትምህርቲ ኣብ ምሕዱር ከባቢታት ንምዝርጋሕ ድማ ብፍላይ ዕቱብ ጻዕሪ ከካይድ ምጽንሑ ብምጥቃስ፣ ገለ ኣብያተ ትምህርቲ ብሰንኪ ዘይምጥርናፍ ዓድታት ተሳታፍነት ከምቲ ዝድለ ስለ ዘይኮነ፣ ህዝቢ ደቁ ናብ ኣብያተ ትምህርቲ ክልእኽ ኣዘኻኺራ። ዝህነጽ ትካላት ማሕበራዊ ኣገልግሎት ንቐረብ ዝስተ ማይ፣ ኣገልግሎት ጥዕና፣ መጓዓዝያ፣ ከምኡውን ርሕቀት ካብ ተጠቃሚ ህዝቢ ኣብ ግምት ዘእተወ ክኸውን ከም ዘለዎ ወይዘሮ ኣስመረት ብተወሳኺ ኣገንዚባ። ነበርቲ ብግደኦም ዝህነጽ ትካላት ማሕበራዊ ኣገልግሎት ንረብሖም ስለ ዝኾነ፣ ኣብ መስርሕ ህንጸቱን ምክንኻኑን እጃሞም ከም ዘበርክቱ ብምግላጽ፣ ተጠቃምነት ዝተሃንጸ ኣብያተ ትምህርቲ ንምዕባይ ከም ዝሰርሑ ኣረጋጊጾም። ኣብ ከተማ ናቕፋ ተደኪና እትርከብ ኣሕዳሪት ቤት ትምህርቲ ስነ ኪነት ዊና ን2 ዓመት ብዓውድታት ምዕራይ መኪና፣ ኤሌክትሪሲቲ፣ ስርዓተ ህንጻ፣ ጽርበት፣ ዕንጸይትን ሓጺንን ዘምሃረቶም 44 ደቂ ኣንስትዮ ዝርከብኦም 120 ተምሃሮ ብ15 ሰነ ኣመሪቓ። ዳይሬክተር እታ ቤት ትምህርቲ መምህር ቃልኣብ ዘርኡ ኣብ ዘስምዖ ቃል፣ ካብ መላእ ሃገር ናይ 10ይ ክፍሊ ትምህርቶም ንዝዛዘሙ ተምሃሮ ተቐቢላ ን2 ዓመት ስሩዕ ናይ ሞያን ቀለምን ትምህርቲ ብምቕሳም ማእከሎት ሞያውያን ኣብ ምፍራይ ዝምስገን ግደ ትገብር ከም ዘላ ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርቲ ኣቶ ተስፋይ ስዩም ብወገኑ፣ ድልዱል ሰረት ዘለዎ ሃገራዊ ቁጠባ ንምህናጽ መንግስቲ ኣብ ምምዕባል ዓቕሚ ሰብ ኣተኪሩ ገዚፍ ወፍሪ ይገብር ከም ዘሎ ብምሕባር፣ ተመረቕቲ ረኺቦሞ ብዘለዉ ዕድል ንህዝቦምን ሃገሮምን ብተወፋይነት ከገልግሉ ዘለዎ ጽኑዕ እምነት ገሊጹ። መሰረታዊ ሞያዊ ዓቕሚ ደሊቦም ከም ዘለዉ ዝጠቐሰ ወኪል ተመረቕቲ ድማ፣ ሃገር ካብኦም እትጠልቦ ኣበርክቶ ክገብሩ ድልዋት ምዃኖም ኣረጋጊጹ። ተመረቕትን ወለድን ንኤሪና ኣብ ዝሃብዎ ሓበሬታ፣ ፍረ ናይቲ ብቑዓት ዜጋታት ብምፍራይ ሃገር ንምህናጽ መንግስቲ ዝኽተሎ ዘሎ ፖሊሲ እናደመቐ ይመጽእ ከም ዘሎ ብምጥቃስ፣ ንመምህራንን ኣለይትን ምስጋና ኣቕሪቦም። ኣብ መወዳእታ ልዑል ነጥቢ ንዘምጽኡ ተምሃሮ ሽልማት ተዓዲሉ። ቤት ትምህርቲ ስነ ኪነት ዊና ኣብቲ ጽንኩር ናይ ቃልሲ እዋን ኣብ 1985 ኣብ ምብራቓዊ ሳሕል ዝተመስረተትን ኣብ 1997 ብዘመናዊ ኣገባብ ዝተሃንጸትን ኮይና፣ ኣብ 2021 ተወሳኺ ህንጻታትን ናውትን ተዋዲዱላ ኣብ ምምዕባል ሞያዊ ዓቕሚ ሰብ ኣበርክቶ ትገብር ዘላ እያ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ህዝቢ፣ ተምሃሮ፣ መንእሰያትን ኣባላት ማሕበራት ምትሕግጋዝ ተጋደልትን ኣብ ንኡስ ዞባ ባረንቱ ኣብ መቓብር ሓርበኛታት ወፍራዊ ማእቶት ኣካይዶም። ኣባላት ክፍላተ ሰራዊት 96ን 52ን ነበር፣ ተቐማጦ ከተማ ባረንቱን ኣባላት ቀያሕቲ ዕምባባ መባእታ ቤት ትምህርቲ ሰላምን ዝተሳተፍዎ ወፈራ ጽሬትን ምኹስኳስ ኣግራብን ዘጠቓለለ ነይሩ። ኣካየድቲ፣ ወደብትን ተሳተፍትን ንኤሪና ኣብ ዝሃብዎ ሓበሬታ፣ 20 ሰነ ዓመታዊ ምስ ጀጋኑ ሰማእታትና ብመንፈስ እንራኸበላን መብጽዓና እንሐድሰላን ረዛን ዕለት ምዃና ብምጥቃስ፣ ሕድሮም ንምትግባር ዘለዎም ቅሩብነት ኣረጋጊጾም። እዚ ከምዚ ኢሉ እንከሎ፣ ቀያሕቲ ዕምባባ ተምሃሮ መባእታ ቤት ትምህርቲ ሰላም እግሪ ጉዕዞ ብምክያድ፣ ኣብ ቀጽሪ መቓብር ሓርበኛታት ባረንቱ ወፈራ ጽሬት ከም ዘካየዱ ወኪል ኤሪና ሓቢሩ። ኣብ ንኡስ ዞባ ማይ ምነ ኣብ ሜላታት ኣተኣላልያ ስንኩላን ኣረጋውያንን ካልኦት ጽጉማትን ዘተኮረ ስልጠና ንሽማግለ ኮምሰረቱ ተሃድሶ ተዋሂቡ። እቲ ብጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ዝተዋህበ ስልጠና፣ ትርጉምን ኣምርን ኮምሰረቱ ተሃድሶን ልምዓትን ብምስራጽ፣ ስንኩላን ኣብ ሕብረተሰብ ግቡእ ቦትኦም ክሕዙን ነብሶም ክኽእሉን ዝዓለመ እዩ። ክኢላ ማሕበራዊ ድሕነት ኣቶ ሃብተ ዓንደ ማርያም ኣብ ዝሃቦ መግለጺ፣ ንስንክልናን ስንኩላንን ዝምልከት ኣብ ውሽጢ ሕብረተሰብ ዝጸንሐ ግጉይ ርድኢት ብንቕሓት ክውገድ ከም ዘለዎ ብምጥቃስ፣ ምስ ስንክልና ዝነብሩ ዜጋታት መሰላቶም ተሓልዩ ኣብ ውሽጢ ሕብረተሰብ ተቐባልነት ረኺቦምን ነብሰ ምትእምማን ኣሕዲሮምን ንጡፍ ተራ ንኽጻወቱ ኣድላይ ደገፍ ክግበረሎም ከም ዝግባእ ኣስሚሩሉ። ኣብ ጨንፈር ዕዮን ማሕበራዊ ድሕነትን ክኢላ ስነ ሕብረተሰብ ኣቶ ክብሮም ኢሳቕ ብወገኑ፣ ቁጠባውን ማሕበራውን መነባብሮ ኣለይቲ ስንኩላንን ስድራ ስዉኣትን ምድጋፍ ኣካል ኮምሰረቱ ተሃድሶ ምዃኑ ብምሕባር፣ ናይ ኣእምሮ ሕማም ዘለዎም ዜጋታት ሽግራቶም ተለልዩ ሓገዝ ንኽረኽቡ ኩሉ ኣባል ሕብረተሰብ ተበግሶ ክወስድ ኣዘኻኺሮም። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ማይ ምነ ኣቶ ዮሃንስ ኣብርሃ ድማ፣ ሽማግለ ኮምሰረቱ ተሃድሶ መሰረታዊ ፍልጠት ቀሲሞም ምህላዎም ብምሕባር፣ ሽግራት ስንኩላንን ኣረጋውያንን ኣብ ምቅላል ኣበርክቶኦም ከዕዝዙ ተማሕጺኖም። ኣብ መወዳእታ፣ ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ፣ ንወደብቲ ናይቲ ስልጠና ብምምስጋን፣ ንስንኩላን ካብ ተጸባይነት ተላቒቖም ኣብ ውሽጢ ሕብረተሰብ ኣበርከትቲ ንኽኾኑ መደባት ኮምሰረቱ ተሃድሶ ኣብ ነፍሲ ወከፍ ምምሕዳር ከባቢ ንኽተኣታቶ ምምሕዳር ንኡስ ዞባ ከም ዝጽዕር ሓቢሩ። ጨንፈር ሕግን ስርዓትን ዞባ ማእከል ኣብ ዝተፈላለየ ከባቢታት ኣስመራ ብዘካየዶ ስሩዕ ናይ ምቁጽጻር ስርሓት ዝሓዞ ናይ ተጠቃምነት ግዜኡ ዝሓለፈ ሃለኽቲ ብ16 ሰነ ኣብ መወገዲ ጓሓፍ ቤት ገርግሽ ኣቃጺሎም። ሓላፊ እቲ ጨንፈር ኮሎኔል ተስፋሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ እቲ ግዜኡ ዝሓለፈ ሃለኽቲ ዓይነታት መግብን መስተን ከምኡውን መመላኽዒ ከም ዘጠቓልል ብምጥቃስ፣ እተን ትካላት ኣብ ገንዘባዊ መቕጻዕቲ ክሳብ ምዕሻግ ትካል ዝበጽሕ ስጉምቲ ከም ዝተወስደለን ገሊጹ። ኮሎኔል ተስፋሚካኤል ወሲኹ፣ ህዝቢ ዕለት ርእዩን ኣረጋጊጹን ክዕድግ፣ ከምኡውን መዓልቱ ዝሓለፈ ሃለኽቲ ምስ ዝዕዘብ ንጨንፈር ሕግን ስርዓትን ክሕብር ኣዘኻኺሮም። ኣብ እቲ ጨንፈር ሓላፊ ኣሃዱ ወተሃደራት ከተማ ኣቶ ኣርኣያ ዳኘው ብወገኑ፣ ገለ ካብቲ ዝተቓጸለ ሃለኽቲ ብምትሕብባር ህዝቢ ዝተታሕዘ ምዃኑ ብምሕባር፣ ከምዚ ዓይነት ተበግሶ ክሰዓብ ተላብዩ። ዝኸበርኩም ተኸታተልትና፣ ዝስዕብ ዜናታት ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ዓመታዊ ዋዕላ መራሕቲ ጉጅለ ሸውዓተ ማለት G7 ትማሊ 16 ሰነ ኣብ ካናዳ ተኸፊቱ። ኣብ መንጎ እስራኤልን ኢራንን ተፈጢሩ ዘሎ ሓድሽ ግጭትን ጉዳይ ኲናት ዩክሬንን ካብቶም ቀንዲ ኣጀንዳታት ናይ ንኽልተ መዓልቲ ዝቕጽል ዋዕላ ምዃኖም ዝግለጽ ዘሎ። ፕሬዚደንት ዶናልድ ትራምፕ ኣብ መኽፈቲ ናይቲ ዋዕላ ኣብ ዘስምዖ መደረ፣ ኣብ 2014 ንሩስያ ካብቲ ብቁጠባ ዝበልጸጋ ሃገራት ዝሓቅፍ ጉጅለ ንምእላይ ዝተወስደ ስጉምቲ ጌጋ ምንባሩ ሓቢሩ። ፕሬዚደንት ትራምፕ ብሰንኪ እቲ ኣብ ማእከላይ ምብራቕ እናገደደ ዝኸይድ ዘሎ ኩነታት፣ ነቲ ዋዕላ ኣቋሪጹ ትማሊ 16 ሰነ ናብ ሃገሩ ከም እተመልሰ ቤት ጽሕፈት ዋይት ሃውስ ኣፍሊጡ ኣሎ። ጉጅለ ሸውዓተ ብቁጠባ ንዝበልጸጋ ሃገራት ማለት ካናዳ፣ ፈረንሳ፣ ጀርመን፣ ኢጣልያ፣ ጃፓን፣ ብሪጣንያን ኣሜሪካን ዝሓቁፍ ውድብ እዩ። ፕሬዚደንት ኣሜሪካ ዶናልድ ትራምፕን ቀዳማይ ሚኒስተር ብሪጣንያ ኬር ስታርመርን ትማሊ 16 ሰነ ገለ ክፋል ናይቲ ኣብ ዝሓለፈ ወርሒ ንዝተበጽሐ ንግዳዊ ስምምዕ ዘተግብር ሰነድ ከቲሞም። በዚ መሰረት ኣሜሪካ ኣብ ልዕሊ እታዊ ፍርያት መካይን ብሪጣንያ ወሲናቶ ዝጸንሐት ተወሳኺ ቀረጽ ካብ 27 ሚእታዊት ናብ 10 ሚእታዊት ከተውርዶ ምዃና ቤት ጽሕፈት ዋይት ሃውስ ኣብ ዘውጽኦ መግለጺ ኣፍሊጡ ኣሎ። ይኹን እምበር ኣብ ልዕሊ ፍርያት ሓጺንን ኣሉሚንየምን ዝጸንሐ ናይ 25 ሚእታዊት ተወሳኺ ቀረጽ ገና ከም ዘይተፈትሐን ተወሳኺ ዝርርብ ይካየድ ከም ዘሎን ፕሬዚደንት ኬር ስታርመር ሓቢሩ ኣሎ። ብሪጣንያ ብወገና ኣብ ልዕሊ ፍርያት ኣሜሪካ ወሲናቶ ዝጸንሐት ቀረጽ ካብ 5.1 ሚእታዊት ናብ 1.8 ሚእታዊት ክትንክዮን ኣብ ዕዳጋታታ ንፍርያት ሕርሻ ኣሜሪካ ዝያዳ ዕድላት ክትህብ ተሰማሚዓ ኣላ። ኣሜሪካን ብሪጣንያን ብ8 ግንቦት 2025 ታሪኻዊ ምዃኑ ኣብ ዝጠቐስኦ ሓድሽ ንግዳዊ ስምምዕ ከም ዝበጽሓ ዝዝከር እዩ። ቻይናን ካዛኺስታንን ክልተኣዊ ዝምድነአንን ምትሕብባርን ንምሕያል ተሰማሚዐን። እተን ሃገራት ኣብ ስምምዕ ዝበጽሓ ፕሬዚደንት ቻይና ሺ ጂንፒንግን ምስ ፕሬዚደንት ካዛኺስታን ካሲም ጆማርት ቶካየቭ ኣብ ኣስታና ኣብ ዘካየዱ ርክብ እዩ። ኣብቲ ርክብ ክልቲአን ሃገራት ኣብ ዝተፈላለየ ጽላታት ክተሓጋገዛ ዘኽእለን ልዕሊ 24 ስምምዓት ከቲመን። ፕሬዚደንት ሺ ኣብ ዝሃቦ መግለጺ፣ ሃገሩ ምስ ካዛኺስታን ብምትሕብባር ኣብ ዞባውን ዓለማውን ሰላምን ልምዓትን ዝያዳ ኣበርክቶ ክትገብር ድልውቲ ምዃና ገሊጹ። ቻይናን ካዛኺስታንን ንሽበራን ኣኽራርነትን ብሓባር ክቃለሳ ፕሬዚደንት ሺ ብተወሳኺ ጸዊዑ ኣሎ። ኣብቲ ኣጋጣሚ ህዝባዊት ሪፓብሊክ ቻይናን ካዛኺስታንን ኣብ ምውሓስ ዞባዊ ጸጥታ ክተሓጋገዛ ምዃነን እውን ሓቢረን ኣለዋ። ኣብ 2024 ህዝባዊት ሪፓብሊክ ቻይናን ሃገራት ማእከላይ ኤስያን ኣስታት 95 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ዝሕብሩ ጸብጻባት፣ እቲ 46 ሚእታዊት ኣብ መንጎ ቻይናን ካዛኺስታንን ከም ዝተገብረ የረድኡ። ኢራንን እስራኤልን ትማሊ 16 ሰነ ንራብዓይ ተኸታታሊ መዓልቲ ኣብ ዝቐጸልኦ ምልውዋጥ መጥቃዕትታት ሰብኣውን ንዋታውን ክሳራታት ከም ዝዛየደ ተቓሊሑ። ኢራን ናብ ከተማታት ተል ኣቪቭን ሓይፋን ኣማኢት ባሊስቲክ ሚሳይላትን ሰብ ኣልቦ ነፈርትን ከም ዝተኮሰት፣ ብሰንኩ ድማ ከቢድ ንዋታዊ ዕንወት ከም ዝወረዳ ኣፍሊጣ ኣላ። በዚ ሓድሽ መጥቃዕቲ ኣብ መመንጨዊ ሓይሊ ኤሌክትሪክ ሓይፋ፣ ከምኡ እውን ኣብ መስመር ትካል መጻረዪ ነዳዲ ጉድኣት ከም ዝሰዓበን ኣገልግሎት ሓይሊ ኤሌክትሪክ ሰፊሕ ከባቢታት ከም ዝተቋረጸን ማዕከናት ዜና ኣጋዊሐን። ንኣርባዕተ መዓልታት ዝቐጸለ ምልውዋጥ መጥቃዕትታት ካብ እስራኤል 24፣ ካብ ኢራን ድማ ልዕሊ 220 ሰባት ክቕተሉ እንከለዉ፣ ብጠቕላላ ኣስታት 1500 ከም ዝቖሰሉን እዩ ዝግለጽ ዘሎ። ታስኒም ዝተባህለ ማዕከን ዜና ኢራን፣ ሓላፊ ስለያ ሓለዋ ሰውራ ኢራንን ካልኦት ክልተ ጀነራላትን ብመጥቃዕቲ እስራኤል ከም እተቐትሉ እውን ተሓቢሩ ኣሎ። እዚ ከምዚ ኢሉ እንከሎ፣ ብሰንኪ እቲ ኣብ መንጎ እስራኤልን ኢራንን ዝካየድ ዘሎ ምልውዋጥ መጥቃዕትታት፣ ዋጋ ነዳዲ ብደረጃ ዓለም መጠናዊ ወሰኽ ከም ዘርኣየ ተቓሊሑ። ኣስታት 20 ሚእታዊት ካብቲ ብደረጃ ዓለም ዝካየድ ምንቅስቓሳት ነዳዲ ምስ ኢራን ብዝዳወብ መጻብቦ ሆርሙዝ ከም ዝካየድ ዝጠቐሱ ጸብጻባት፣ ብሰንኪ እዚ ሓድሽ ምዕባለታት በቲ ማያዊ ኣካል ዝሰላሰል ንጥፈታት ንግዲ ከም ዝጎደለ የረድኡ። ኣብ 2024 መጠን ሰደድ ፍርያት ሩስያ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ፣ ብ18 ሚእታዊት ከም ዝወሰኸ ስታስቲካዊ ጸብጻባት ሓቢሮም። እቲ ንግዳዊ ምልውዋጥ ምስ 20 መሻርኽቲ ሃገራት ዝተኻየደ ምንባሩ ዝጠቐሱ እቶም ጸብጻባት፣ ህዝባዊት ሪፓብሊክ ቻይና፣ ህንዲ፣ ቱርክን ብራዚልን ኣብ ቅድሚት ከም ዝስርዓ ኣረዲኦም። ሩስያ ኣብ ዝሓለፈ ዓመት 330 ቢልዮን ዶላር ዝግመት ፍርያት ከም ዝለኣኸት ክፍለጥ እንከሎ፣ ፍርያት ነዳዲ፣ ባህርያዊ ጋዝን ሕርሻን ድማ ኣብ ቅድሚት ከም ዝስርዑ ተገሊጹ። ኣብ 2024 ብልዕሊ 4.5 ሚእታዊት ዝዓበየ ቁጠባ ሩስያ፣ ኣብ 2025 ብ2.5 ሚእታዊት ክዓቢ ከም ዝኽእል ግምታት ኣህጉራዊ ማዕከን ገንዘብን ባንኪ ዓለምን ኣሎ። ቁጠባ ሩስያ ድሕሪ ምውላዕ ኲናት ዩክሬን ኣብ ልዕሊኣ ብዝተወስደ ተደጋጋሚ እገዳታት ሃገራት ምዕራብ ክህሰ ከም ዝኽእል እዩ ክእመት ጸኒሑ። ኤውሮጳዊ ሕብረት ንኩነታት ባሕሪ ዶብ ቻይና ዘጋድድ ስጉምቲ ካብ ምውሳድ ክሕየብ ህዝባዊት ሪፓብሊክ ቻይና ተማሕጺና። እዚ ዝተገልጸ ኣብ ዝሓለፈ ቀረባ መዓልታት ምስ መንግስቲ ፊሊፒንስ ኣብ ጸጥታውን ወተሃደራውን ጽላታት ዘተኮረ ዝርርብ ዘካየደ ኤውሮጳዊ ሕብረት፣ ብጉዳይ እቲ ማያዊ ኣካል ንቻይና ድሕሪ ምውቃሱን እዩ። ባሕሪ ዶብ ቻይና ንኤውሮጳ ሕብረት ከም ዘይምልከት ዝሓበረት ቻይና፣ ኣብቲ ማያዊ ኣካል ዝግበር ንግዳዊ ምትእትታው ነቲ ኩነታት ዘኽርር ምዃኑ ኣገንዚባ። ብሰንኪ እጀታ ባሕሪ ዶብ ቻይና ኣብ መንጎ ቻይናን ፊሊፒንስን ዝተፈጥረ ምትፍናንን፣ ብፍላይ ካብ ዝሓለፈ ዓመት መሊሱ ከም ዝኸረረ ዝሕብሩ ጸብጻባት፣ ምትእትታው ኤውሮጳ ሕብረት መሊሱ ከጋድዶ ከም ዝኽእል ይእምቱ። ቻይና ዝዓበየ ክፋል እቲ ማያዊ ኣካል ከም ዝብጽሓ ክትገልጽ እንከላ፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ቪየትናምን ብሩነይን ድማ እጀታ ከም ዘለወን ዝምጉታ ሃገራት እየን። ኤውሮጳዊ ሕብረት ጥራይ ዘይኮነ፣ ኣሜሪካ እውን ኣብቲ ማያዊ ኣካል ምትእትታው ካብ ዝገብራ ዘለዋ ሃገራት ምዃና እያ ትውቀስ። ኣብ ርእሰ ከተማ ሊማ ናይ ፔሩ ብ15 ሰነ 6.1 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ 49 ኪሎ ሜተር መዓሙቕ ዘጋጠመ ተፈጥሮኣዊ ሓደጋ ብውሕዱ 15 ሰባት ከም ዝቖሰሉን ኣብ ኣባይቲ ዕንወት ከም ዝወረደን ሰብ መዚ እታ ሃገር ሓቢሮም። መንግስቲ ፔሩ ኣብ ርእሰ ከተማ ሊማ ናይ መጠንቀቕታ መልእኽቲ ብምእዋጅ ነበርቲ ጥንቃቐ ክዘውትሩ ኣተሓሳሲቡ ኣሎ። ፔሩ ብሓደጋታት ምንቅጥቃጥ ምድሪ ብተደጋጋሚ ካብ ዝጥቅዓ ሃገራት ደቡብ ኣሜሪካ ምዃና ጸብጻባት የረድኡ። ዝኸበርኩም ተዓዘብትና፣ ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ልኡኽ ኤርትራ ኣብ ጀኔቫ ስዊዘርላንድ ኣብ ዝቃናዕ ዘሎ መበል 59 ዋዕላ ባይቶ ሰብኣዊ መሰላት ይሳተፍ ኣሎ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ምስ ነበርቲ ፎሮ ኣብ ጉዳይ ትምህርቲ ዘትያ። ኣብ ናቕፋ እትርከብ ቤት ትምህርቲ ስነ ኪነት ዊና 120 ተምሃሮ ብሰርቲፊኬት ኣመሪቓ። ዓመታዊ ዋዕላ መራሕቲ ጉጅለ ሸውዓተ ማለት G7 ኣብ ካናዳ ተኸፊቱ። ኣሜሪካን ብሪጣንያን ገለ ክፋል ናይቲ ኣብ ዝሓለፈ ወርሒ ዝበጽሕኦ ንግዳዊ ስምምዕ ዘተግብር ሰነድ ከቲመን። ቻይናን ካዛኺስታንን ክልተኣዊ ዝምድናአንን ምትሕብባርን ንምሕያል ተሰማሚዐን። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።